ሰላምታና ተቐበሉ። ፈነወና ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ውዒልኩም? ንሎሚ ዓርቢ 14 ሕዳር ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ፊልሞን ዞም እየ። ንምክትታልኩም ብኽብሪ እናዓደምኩ ብቐንዲ ርእስታቱ ክፍለም። ፖሊስ ኤርትራ ብሞያዊ ፖሊሳዊ ትምህርቲ ዘሰልጠኖም ልዕሊ 700 ኣባላት 37 ዙርያ ሃገራዊ ኣገልግሎት ኣመሪቑ። ሕብረተሰብ ኩነታትን ናይ ተጠቃምነት ዕለትን ሃለኽቲ ኣረጋጊጹ ክዕድግ መዘኻኸሪ ቀሪቡ። ዑረት ዘስዕቡ ሕማማትን ሓደጋታትን ንምውጋድ ዜጋታት ግቡእ ክንክን ኣዒንቲ ከዘውትሩ ሞያውያን ጸዊዖም። ካናዳ ምስ ህንዲ ዘለዋ ንግዳዊ ዝምድና ናብ ንቡር ንምምላስን ንምሕያልን ብንጥፈት ትሰርሕ ከም ዘላ ኣፍሊጣ። ኣሜሪካን ደቡብ ኮርያን ዝርዝር ናይቲ ኣብ ዝሓለፈ ወርሒ ጥቅምቲ ዝበጽሖ ንግዳውን ጸጥታውን ስምምዕ ኣውጺአን። ኢራን ኣባል ሃገራት ጉጅለ ሸውዓተ ነቲ ተላዒሉ ዝጸንሐ እገዳታት ዳግማይ ንምጽናዕ ንዝተወስደ ውሳኔ ዝገበሮ ደገፍ ኮኒናቶ። ዝርዝር ዜና። ፖሊስ ኤርትራ ንክልተ ኣዋርሕ ኣብ ዓዲ ሃሎ ብመሰረታዊ ሞያዊ ፖሊሳዊ ትምህርቲ ከሰልጥኖም ዝጸንሐ 154 ደቂ ኣንስትዮ ዝርከብኦም 761 ኣባላት 37 ዙርያ ሃገራዊ ኣገልግሎት ፕረዚደንት ኢሳያስ ኣፈወርቂ ኣብ ዝተረኽበሉ ትማሊ 13 ሕዳር ተመሪቖም። ኣብ ማእከል ስልጠና ሓይልታት ፖሊስን ጸጥታን ሓላፊ ጨንፈር ሞያዊ ፖሊሳዊ ትምህርቲ ሜጀር ዓንዶም መሓሪ ኣብ ዘስምዖ ቃል፣ ሰልጠንቲ ሌላ ምስ ተልእኾ ዕላማታትን ዕማማትን ፖሊስ፣ ንጥፈታት መደበር ፖሊስን ሓለዋን፣ ሕግን መርመራ ገበንን፣ ህዝባዊ ርክባትን ዜግነታዊ ትምህርትን፣ ኣቀራርባ ጸብጻብ፣ ብኮምፒውተር ዝፍጸሙ ገበናትን ሳይበራዊ ድሕነትን፣ ከምኡውን ካልእ ተዛማዲ ዛዕባታት ዘጠቓልል ትምህርቲ ከም ዝቐሰሙን ዝምስገን ውጽኢት ከም ዘመዝገቡን ሓቢሩ። ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ብወገኑ፣ ሰልጠንቲ ብክልሰ ሓሳብ ንዝቐሰምዎ ትምህርቲ ዛዚሞም ናብ ግብራዊ ስራሕ ይሰጋገሩ ከም ዘለዉ ተገንዚቦም፣ ኣኽበርቲ ጸጥታን ሰላምን፣ ከምኡውን ዓቀብቲ ድሕነትን መሰላትን ሕብረተሰብ ስለ ዝኾኑ፣ ኣብ ዝተመደብዎ ቦታ ብዘይተጉላብነት ክሰርሑ ተሓሳሲቦም። ኣብ መወዳእታ ኣብቲ ስልጠና ጸብላልታ ንዘርኣዩ መተባብዒ ሽልማት ክዕደል ከሎ፣ ጉጅለ ባህሊ ፖሊስ ኤርትራ ስነ ጥበባዊ ምርኢት ኣቕሪባ። ሕብረተሰብ ጠንቂ ጥዕናዊ ጸገማት ካብ ዝኾኑ ናይ ተጠቃምነት ዕለቶም ዝወደቐ ሃለኽቲ ነገራት ክጥንቀቕን ኣረጋጊጹ ክዕድግን ሓላፊ ጨንፈር ንግዲ ዞባ ዓንሰባ ኣቶ ሃብቶም ሰመረ ኣዘኻኺሩ። ናይ ተጠቃምነት ዕለቶም ዝወደቐ ሃለኽቲ ብሓፈሻ፣ መግቢ፣ መድሃኒት ሰብን እንስሳን ድማ ብፍላይ ኣብ ጥቕሚ ምስ ዝውዕሉ፣ ንቕጽበታውን ኣብ ዝተናውሐ እዋን ዝገሃድን ሕማማት ከም ዘቃልዑ ብምጥቃስ፣ ዜጋታት ኣብ እዋን ዕድጊ ዕቱባት ክኾኑ፣ ነጋዶ ድማ ዕለቱ ንዝወደቐ ብኣጋ ከወግድዎ ኣተሓሳሲቦም። ዘካይድዎ ንጥፈታት ብቐንዱ ኣብ ምቁጽጻር ዕዳጋታትን ትካላትን ዘተኮረ ምዃኑ ብምጥቃስ፣ ጉድለት ምስ ዝርከብ፣ ካብ ማዕዳን ምእራምን ክሳብ ገንዘባዊ መቕጻዕትን ምዕሻግ ትካልን ዝበጽሕ ስጉምቲ ከም ዝውሰድ ገሊጹ። ኣጭርቕቲ ጫማታት፣ መድሃኒት ሰብን እንስሳን ከምኡውን ዝብልዑን ዝስተዩን ሃለኽቲ ሓዋዊስካ ምሻጥ ግጉይ ስለ ዝኾነ፣ ብቁጽጽራዊ ስርሓትን ጎስጓስን ንምእራሙ ይስራሕ ከም ዘሎ እውን ኣገንዚቡ። ኣቶ ሃብቶም ኣብ መወዳእታ፣ ሰብ ትካል ዝርዝር መሸጢ ዋጋታት ኣብ ዝረአ ቦታ ክሰቕሉ፣ ብኡ መሰረት ክሸጡን ግብሪ መንግስቲ ክኸፍሉን ብምልባው፣ ኣብተን ወተሃደራት ከተማ ዘይብለን ንኡስ ዞባታት ምስ ኮሚተ ቁጠባዊ ልምዓት ብምትሕብባር ከም ዝሰርሑ ኣብሪሁ። ዑረት ዘስዕቡ ሕማማትን ሓደጋታትን ንምውጋድ ዜጋታት ግቡእ ክንክን ኣዒንቲ ከዘውትሩ ሞያውያን ጸዊዖም። ወኪል ኤሪና ዮናታን የዕብዮ ብመልክዕ ጸብጻብ ንዘዳለዎ ትሕዝቶ ሚካኤል ሓድጎ ከቕርቦ እዩ። ዑረት ዘስዕቡ ሕማማትን ሓደጋታትን ንምውጋድ ዜጋታት ኣብ ዕለታዊ ንጥፈታቶም ክንክንን ጥንቃቐን ከዘውትሩ፣ ከምኡ እውን ወቕታዊ ምርመራታት ዓይኒ ከካይዱ ሞያውያን ጸዊዖም። ሜዲካል ዳይሬክተር ሃገራዊ መኮስ ሆስፒታል ብርሃን ዓይኒ ዶክተር ካሕሳይ ፍስሓጽዮን ንኤሪና ኣብ ዝሃቦ ሓበሬታ፣ ዓይኒ ኣዝያ ተነቃፊት ህዋስ ስለ ዝኾነት፣ ይንኣስ ይዕበ ጸገም ሸለል ክበሃል ከም ዘይግባእ ብምዝኽኻር፣ ኣብ ዓይኑ ዘይንቡር ምቕያሕ ወይ ቃንዛ ዘስተብሃለ ተቐላጢፉ ናብ ዝቐረበ ትካል ጥዕና ብምኻድ ሕክምናዊ ረድኤት ክረክብ መኺሩ። ካብ ወርሒ ጥሪ ክሳብ ወርሒ መስከረም 2025 ኣብቲ መኮስ ሆስፒታል ልዕሊ 46,000 ሕሙማት ተመላሊሶምን ደቂሶምን ከም እተሓከሙ ዝገለጸ ዶክተር ካሕሳይ፣ ካብዚኦም እቶም 3771 ከቢድ፣ 1400 ድማ ፎኪስ መጥባሕቲ ዓይኒ ከም ተገብረሎምን ውጽኢቱ ዕዉት ምንባሩን ኣብሪሁ። መዓልታዊ ካብ 250 ክሳዕ 280 እዩ። ተበዝሐ 280፣ ተወሓደ 250 ዝኸውን መዓልታዊ ኣለና። እዚ ኣብ ዝሓለፈ 9 ወርሒ ከቢድ መጥባሕቲ ዝበሃል 3771 ነይሩ። እቲ ንሕና ፎኩስ ንብሎ ወይ ቀሊል ነው፣ ሽዑ ሽዑ ተጠቢሖም ዝኸዱ ብዙሕ ስታይ ዘይብሉ 1300፣ 1400 ኣቢሉ ነይሩ። እዚኦም እቶም ተጠብሑ እዮም። እቶም ተመላለስቲ ሓከምቲ ግን 46,372 ከም ዝበልኩኻ እዩ። ኣብ ርእሲ እዚ ሓደ ጉጅለ ሓካይም ብምቋም ኣብ ከተማታት ኣስመራ፣ ባጽዕ፣ ጊንዳዕ፣ ኣፍዓበት፣ ናቕፋ፣ ዓሰብ፣ ከረን፣ ኣቑርደት፣ ባረንቱን ተሰነይን ብዝተወደበ ወፍሪ ንልዕሊ 4000 ዜጋታት መጥባሕቲ ሓበል ዓይኒ ከም እተኻየደ ኣረጋጊጾም። እናዞርና እውን ንገብሮ ሕክምናታት ኣሎ ናብ ሙሉእ ኤርትራ። ሕጂ ለዘበን ካብ ዓሰብ ክሳዕ ተሰነይ ተኸይዱ እዩ፣ ክሳዕ ናቕፋ፣ ክሳዕ ኣፍዓበት። እዚ ንሙሉእ ሃገር ነቶም ዓቕሚ ስኢኖም ኣብ ዓዶም ኮፍ ኢሎም ክሕከሙ ዘይከኣሉ ንዖም ንምብጻሕ እዩ። እዚ እቲ መጥባሕቲ ሓበል ዓይኒ እዩ። ልክዕ እዩ፣ እተን ዞባታት ኣለወን ሆስፒታላት ናተን፣ ግን ሓደ ሓደ ግዜ እኹል ኣይኮነን፣ ደገፍ ኣድልየን እዩ። ሕጂ ኣብ ኣስመራ ንዞባ ማእከል፣ ባጽዕ፣ ጊንዳዕ፣ ኣፍዓበት፣ ናቕፋ፣ ዓሰብ፣ በዚ ኸኣ ከረን፣ ኣቑርደት፣ ባረንቱ፣ ተሰነይ። እዚ ኩሉ እዚ ተበጺሑ እዩ። ሕጂ ዞባ ደቡብ እያ ተሪፋትና ዘላ። ተረኽበ ኢልካ ኣብ ጎደና ብሕሱር ዋጋ ዝሽየጥ መነጽር ምዕዳግ ካብ ጥቕሙ ጉድኣቱ ስለ ዝበዝሕ ጥንቃቐ ክግበር ዘዘኻኸረ ዶክተር ካሕሳይ፣ ኣብ ግዜ ቁልዕነት ዝኽሰት ምሑላል ዓይኒ ነባሪ ስንክልና ዘስዕብ ስለ ዝኾነ ሸለል ክበሃል ከም ዘይግባእ ገሊጾም። ዶክተር መሓመድ ያሲንን ነርስ ኣሌክሳንደር ፍስሃን ብወገኖም ገኒኖም ዝረኣዩ ሕማማት ብጉድለት ጽሬት ዝስዕቡ ከምኡ እውን ግላኮማን ካታራክትን ምዃኖም ብምጥቃስ ተኣፋፍነት ዓይኒ ኣብ ግምት ብምእታው ሓሓሊፉ ዝረአ ባህላዊ ፍወሳ ወጊድ ክበሃል ኣዘኻኺሮም። ተገልገልቲ ኣብ ዝሃብዎ ርእይቶ ነፍሲ ወከፍ ዜጋ ኩነታት ኣዒንቱ ብግቡእ ክከታተልን ካብ ሓደጋታት ክጥንቀቕን ዝኾነ ጸገም ዘጋጥሞ ድማ ናብ ትካል ጥዕና ከይዱ ክምርመርን ሓገዝ ክሓትትን ተላብዮም። ቤት ጽሕፈት ትምህርቲ ኣብ ንኡስ ዞባ ሻምብቆ ብቕዓት ትምህርቲ ክብ ንምባልን መስርሕ ምምሃርን ምስትምሃርን ንምሕያልን ብዘካየዶ ጻዕሪ ካብ ኮሌጃት ንዝተመደቡ 26 ደቂ ኣንስትዮ ዝርከብዎም 41 ሓደስቲ መምሃራን ስልጠና ወዲቡ። ሓላፊ እቲ ቤት ጽሕፈት መምህር መሓሪ ተሾመ ብዝሃቦ መግለጺ፣ እቲ ስልጠና ኣብ ስነ ምምህርና፣ ኣተሓሕዛን ኣተኣላልያን ተምሃሮ፣ ዓመታዊ ውጥን ስራሕ ከምኡውን ካልእ ዛዕባታት ዘተኮረ ምንባሩ ብምጥቃስ፣ እቶም ሓደስቲ መምሃራን ብዘቐሰምዎ ፍልጠት ውጽኢታዊ ስራሕ ከም ዝዓሙ ዘለዎ ተስፋ ገሊጹ። ነቲ ስልጠና ዝሃቡ ምኩራት መምሃራን ብግደኦም፣ ሰልጠንቲ ንዝቐሰምዎ ፍልጠት ውልቃዊ ጻዕሪ ወሲኾም ውጽኢታዊ ስራሕ ከሰላስሉ ተላብዮም። ኣብያተ ጽሕፈት ትምህርቲ ኣብ ንኡስ ዞባታት ዓዲ ዃላን እምኒ ሓይልን ኣብ ኣፈታትሓ ጸገማት ተምሃሮ ዘተኮረ ስልጠና ካብ ቅድመ ትምህርቲ ክሳብ ካልኣይ ደረጃ ንዘምህሩ መምሃራን ወዲበን። እቲ ስልጠና ጎኒ ጎኒ እቲ ተምሃሮ ብቑዕ ፍልጠት ክቐስሙ ዝግበር ጻዕርታት፣ ባህርያቶምን ኩነታት ጥዕንኦምን ኣለሊኻ ዝሕገዝሉ ባይታ ንምጥጣሕ ዝዓለመ ከም ዝኾነ ተሓቢሩ። ሓላፊ ማሕበር መምሃራን ጨንፈር ዞባ ደቡብ መምህር ሳምሶም ነጋሽ ኣብ ዘስምዖ ቃል፣ እቲ ስልጠና መምሃራን ክኽተልዎ ዝግባእ ሜላታት ኣመሃህራ ብምንጻር፣ ትጽቢት ተምሃሮ ብግምት ዘእተወ ውጽኢታዊ ስራሕ ንምዕማም ዝሕግዝ ምዃኑ ኣብሪሁ። ኣብ ሚኒስትሪ ጥዕና ክኢላ ስነ ኣእምሮ ኣቶ ሰሎሞን ነማርያም ብወገኑ፣ ምስ ስነ ልቦናዊ ባህርያት ተምሃሮ ኣዛሚዱ ንሰልጠንቲ መብርሂ ድሕሪ ምሃብ፣ ቆልዑ ካብ ቤቶም ጀሚሮም ቅኑዕ ስነ ምግባርን ባህርን ሒዞም ንኽዓብዩ፣ ኣብያተ ትምህርቲ ኣብ ወለዲ ዝቐንዐ ጎስጓሳት ከካይዳ ኣዘኻኺሩ። ኣብ ንኡስ ዞባ ዓዲ ዃላ 53፣ ኣብ ንኡስ ዞባ እምኒ ሓይሊ ድማ 57 ትካላት ትምህርቲ ኣለዋ። ስራሕ ጀርዲን ከቢድ እኳ እንተኾነ፣ ድሌትን ጻዕርን ቀንዲ ዕጥቅኻ ጌርካ እንተሰሪሕካ ኣርባሒ ከም ዝኾነ ኣብ ልምዓት ጀራዲን ዝተዋፈረ ነባሪ ሃብረንቃቓ ኣብነታዊ ሓረስታይ ገሊጹ። ወኪል ኤሪና ተስፋንኪኤል ገብረየሱስ ጸብጻብ ኣለዎ፣ ስዒቡ ክቐርብ እዩ። ድሌትን ተበግሶን እንተሎ፣ ናብቲ ዝድለ ዕላማ ካብ ምብጻሕ ዝዓግት ሓይሊ ከም ዘየለ፣ ኣብ ሃብረንቃቓ ንኡስ ዞባ ዓዲ ተክሌዛን ኣብ ልምዓት ጀርዲን ዝተዋፈረ ኣብነታዊ ሓረስታይ ተስፋስላሰ ኣሚነ ገሊጹ። ስራሕ ጀርዲን ከቢድ እኳ እንተኾነ፣ ሜላን ጥበብን ምስ ዝሕወሶ ዘጸግም ከም ዘይኮነ ብምሕባር፣ ምውሓስ ምንጪ ማይ ኣብቲ ዝድለ ዕላማ ንምብጻሕ ወሳኒ ከም ዝኾነ ኣገንዚቡ። እቲ ከባቢ ማይ ብቐረባ ዝርከቦ ስለ ዘይኮነ ንልምዓት ጀርዲን ዘተባብዕ ከም ዘይነበረ ዝሓበረ ሓረስታይ ተስፋስላሰ፣ ተባላሒቱ ብስሕበት ካብ 3 ኪሎ ሜትር ንጀርዲኑ ዘገልግል ምንጪ ማይ ከውሕስ ብምኽኣሉ ብርኩት ምህርቲ ክሓፍስ ተስፋ ከም ዘለዎ ሓቢሩ። ኣብ ጀርዲን እቲ ቀንዲ ኣገዳሲ ነገር ማይ እንድሕር ተረኺቡ፣ እቲ ካልእ ጸገም ዘለዎ ኣይኮነን እዩ። ቁሩብ ሓደ ስፍሕ ዝበለ መሬት የድልየካ። ካልኣይ ምስዚ ድኹዒ ናይ እንስሳ ተተረኺቡ ብፍላይ እምበር ካልእ ዋላ ሓንቲ ጸገም ኣይኮነን። ናይ ክሳይ ብፍላይ ማይ እንተተረኺቡ ማለት እዩ። ሕጂ ማይ ሓደ በዚ ዲጋ ኣላትና በዚ ጎቦ እዚ ካብኡ ብክልተ ሞተር ከነምጽእ መደብ ሰሪዕና። ካልኣይ እንተበልናዮ ከኣ እታ ማይ ከኣ ኣድማዒት ዘይኮነት ተመሊስና ነዛ ቦታ እዚኣ ሃንዲስናያ። ኬድና ዜርና ዜርና ምስ ርኢናያ ከም ዕውትቲ ጌርና ርኢናያ። እተን መገዲ መገዲ ዘለዋ እተን ዓጺናየን። ኣብኡ ከሎ ሞተርና ኣብ ላዕሊ ኣድይብና ኣብ ረንጋዓላይ ኣብዚ ካምቦ ዝበሃል ቦታ ሰበልናዮ ቢንቶ። ካብኡ ከኣ ደሓን ዝኾነ ውሕስነት ዘለዎ ማይ ሒዝና ንሳብ ሕጂ ንሰርሕ ኣለና። ክሳብ ሕጂ ውጽኢቱ ብጣዕሚ ጽቡቕ እዩ ዘሎ። ዋላ ሓንቲ ጎደሎ ትበሃል የለን። ጽቡቕ ኣሎ። ዋላ ብማዩ፣ ዋላ ብጥዕና ኮመደሪኡ፣ ገለመሊኡ ብጣዕሚ ኩሉ ጽቡቕ ኣሎ። ኣካያዲ ስራሕ ምምሕዳር ከባቢ ዋራ ኣቶ ዑስማን ሳልሕ ብወገኑ፣ ብዙሓት ሓረስቶት ብሰንኪ ስእነት ማይ ካብ ምልማዕ ኣብ ዝበኾረሉ ከባቢ፣ ኣብነታዊ ሓረስታይ ተስፋስላሰ ኣሚነ ብሜላ ክለምዕ ምኽኣሉ፣ ንብዙሓት ኣርኣያ ጻዕርን ዓወትን ኣብ ርእሲ ምዃኑ፣ ናይ ስራሕ ዕድላት እውን ፈጢሩ ከም ዘሎ ገሊጹ። ኣብ ጨንፈር ሕርሻ ዞባ ዓንሰባ ሓላፊ ኣሃዱ ልምዓት መስኖ ኢንጂነር መርሃዊ ዑቕቤስ ብግዲኡ፣ እቲ ብስሕበት ዝካየድ ንጥፈታት ሕርሻዊ ልምዓት ሃልኪ ነዳዲ ዘወግድ ስለ ዝኾነ፣ ኣብ ዋጋታት ዓቢ ተራ ከም ዘለዎ ብምብራህ፣ ምንጪ ማይ ምውሓሱ ጥራይ ዘይኮነ፣ ዝጥቀመሉ ምሕደራ እውን ኣብነታዊ ከም ዝኾነ ኣነጺሩ። ብብዝሒ ኣብዚ ከባቢ ዒላ በርዕድ ዝረአ ዘሎ ማለት እዩ፣ ብሳይፎን ብግራቪቲ ጀሚሮም ኣለዉ ሓረስቶትና ማለት እዩ። እዚ ናይ ግራቪቲ ሕጂ እንታይ ሓገዝ ኣለዎ? ካብ ነዳዲ ናጻ ይሕግዘካ ማለት እዩ። ሕጂ እቲ ጽቡቕ ነገር ሕጂ ናይ ሓረስቶትና ኣብ ሓደ ዓዲ ምስ ረኣይዋ ኩሉ ግዜ ናይ ምጥቃም ባህሪ ኣለዎም። ሕጂ ከምኡ ስለ ዝኾነ እቲ ውጽኢት ናትና ሕጂ እቲ ብልሒ ሓረስቶትና ኣብ ባይታ ንርእዮ ኣለና ማለት እዩ። እታ ናይ ሃብረንጋቓ ሕጂ እታ ብጣዕሚ ተድንቓ እንታይ መሲልካ? እቲ ወዲ ነታ ቦታ ርእዩ ተጠቂሙ፣ ካልኣይቲ እዚኣ ንሱ ዝጥቀመላ ዘሎ ሓንቲ ዘይተሓሰበት ሲስተም ከኣ ንጽርግያስ ከም ሓደ መገዲ ማይ ተጠቂሙ፣ ከም መገዲ ማይ ገይሩ ምጥቃሙ ማለት እዩ። ንኣብነት እዚኣ ሕጂ እንታይ ፍሉይነት ኣለዋ? ኣብቲ ከናል ክንብል ከለና ኩሉ ግዜ ከናል ሰለስተ ዓይነት ከናል ኣለና። ሓደ ብስሚንቶ ዝተሰርሐ ክፉት ኮይኑ፣ ሓደ ብስሚንቶ ዝተሰርሐ ዝተዓጽወ ኮይኑ፣ ሓደ ከኣ ብሓመድ ዝተሰርሐ ፍልልይ ኣለና ማለት እዩ። ሕጂ እዚ ሰብ እዚ ንኣብነት ካብቲኣ ብስሚንቶ ዝተሰርሐት ከናል ኮይና ካብ ክልተ ነገር ይኸስብ ኣሎ ንሱ ማለት እዩ። ምኽንያቱ እንድሕር ናይ ሓመድ ኮይኑ ንታሕቲ እቲ ማይ ናይ ምዝራቕ ባህሪ ኣለዎ ማለት እዩ። ናይ ሰብ እዚ ሕጂ ንታሕቲ ናይ ምዝራቕ ባህሪ የብሉን ማለት እዩ። ሕጂ ነዚኣ ተጠቂሙ ብምስርሑ ናይ ብሓቂ ከየድነቕናዮ ክንሓልፍ ኣይንኽእልን ኢና ማለት እዩ። ሓንቲ ካብ ዓድታት ምምሕዳር ከባቢ ዋራ ዝኾነት ሃብረንጋቓ ኣብ ቀንዲ መስመር ከረን ኣስመራ ካብ ከረን 35 ኪሎ ሜትር ርሒቓ ትርከብ። ዝስዕብ ዜና ወጻኢ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ካናዳ ምስ ህንዲ ዘለዋ ንግዳዊ ዝምድና ናብ ንቡር ንምምላስን ንምሕያልን ብንጥፈት ትሰርሕ ከም ዘላ ኣፍሊጣ። ኣብ ህንዲ ናይ ሰለስተ መዓልታት ምብጻሕ ዝፍጽም ዘሎ ሚኒስተር ኣህጉራዊ ንግዲ ካናዳ ማኒንደር ሲድሁ ትማሊ 13 ሕዳር ኣብ ዝሃቦ መግለጺ፣ ምስ ሚኒስተር ንግዲ ህንዲ ኣብ ከተማ ኒው ደልሂ ውጽኢታዊ ርክብ ከም ዘካየደ ገሊጹ። እቲ ዝርርብ ኣብ ጽላታት መጓዓዝያ ኣየር፣ ሰብ ሰርሖ ብልሒ፣ ብርቂ ማዕድናት፣ ጸዓትን ሕርሻን ዝካየድ ሽርክነት ኣብ ምድንፋዕን ሓድሽ ናይ ምትሕብባር መዳያት ኣብ ምድህሳስን ዘተኮረ ከም ዝነበረ እቲ ሚኒስተር ብተወሳኺ ሓቢሩ። ኣብ መንጎ ካናዳን ህንድን ዝካየድ ንግዳዊ ዝርርብ ካብ 2023 ጀሚሩ ተቋሪጹ ከም ዝጸንሐ ጸብጻባት ይሕብሩ። ቀዳማይ ሚኒስተር ማርክ ካርኒን ቀዳማይ ሚኒስተር ናሬንድራ ሞድን ጎኒ ጎኒ እቲ ብዝሓለፈ ወርሒ ሰነ ኣብ ካናዳ ኣብ ዝተኻየደ ዋዕላ መራሕቲ ጉጅለ ሸውዓተ ድሕሪ ዘካየድዎ ርክብ፣ ዝምድና ክልቲኣን ሃገራት እናተመሓየሸ ክመጽእ ከም ዝጸንሐ እዩ ዝሕበር። ኣሜሪካን ደቡብ ኮርያን ዝርዝር ናይቲ ኣብ ዝሓለፈ ወርሒ ጥቅምቲ ዝበጽሐኦ ንግዳውን ጸጥታውን ስምምዕ ኣውጺአን። ፕረዚደንት ዶናልድ ትራምፕን ፕረዚደንት ደቡብ ኮርያ ሊ ጃይ ሚዩንግን ብ29 ጥቅምቲ ኣብ ከተማ ጊዮንግጁ ደቡብ ኮርያ ኣብ ዝገበርዎ ርክብ ዝርዝር ናይቲ ስምምዕ ከም ተዛዘመ ዝዝከር እዩ። ብመሰረት እቲ ስምምዕ ኣሜሪካ ኣብ ልዕሊ ፍርያት ደቡብ ኮርያ ወሲናቶ ዝጸንሐት ናይ 25 ሚእታዊት ተወሳኺ ቀረጽ ናብ 15 ሚእታዊት ከተጉድሎ እያ። ብዘይካዚ ኣሜሪካ ነቲ ደቡብ ኮርያ ኒውክለሳዊ ኣጽዋር ዝዓጠቓ ሳብማሪናት ንምህናጽ ዘለዋ መደብ ብወግዒ ከም ዘጽደቐቶ ተሓቢሩ። ደቡብ ኮርያ ብወገና ኣብ ኣሜሪካ 350 ቢልዮን ዶላር ዝግመት ወፍሪ ክትገብር፣ ከምኡውን 100 ቢልዮን ዶላር ዝግመት ብመልክዕ ፈሳሲ ዝዳሎ ተፈጥሮኣዊ ጋዝን ካልእ ፍርያት ጸዓትን ካብ ኣሜሪካ ክትዕድግ ተሰማሚዓ ኣላ። ብተወሳኺ ደቡብ ኮርያ ክሳብ 2030 ዋጋ 25 ቢልዮን ዶላር ወተሃደራዊ መሳርሒታትን ኣጽዋርን ካብ ኣሜሪካ ክትሽምት፣ ከምኡውን ወተሃደራዊ ወጻኢታታ ናብ 3.5 ሚእታዊት ካብ ጃምላ ሃገራዊ እቶታ ከተዕቢ ቃል ኣትያ። ፕረዚደንት ኣሜሪካ ዶናልድ ትራምፕ ኣብ ዝሓለፈ ወርሒ ነሓሰ ኣብ ልዕሊ እታው ፍርያት ደቡብ ኮርያ 25 ሚእታዊት ተወሳኺ ቀረጽ ከም ዝወሰነ ዝዝከር እዩ። መንግስቲ ኢራን ኣባል ሃገራት ጉጅለ ሸውዓተ ነቲ ተላዒሉ ዝጸንሐ እገዳታት ባይቶ ጸጥታ ዳግማይ ንምጽናዕ ንዝተወስደ ውሳኔ ዝገበሮ ደገፍ ደጊሙ ኮኒንዎ። ሚኒስተራት ጉዳያት ወጻኢ ኣባል ሃገራት ጉጅለ ሸውዓተ ብዘውጽኦ ሓባራዊ መግለጺ፣ ኢራን ንኒውክለሳዊ መደባታ ብዝምልከት ኣብ 2015 ዝተበጽሐ ስምምዕ መብጽዓኣ ከም ዘየተግበረት ብምኽሳስ፣ ፈረንሳ፣ ብሪጣንያን ጀርመንን ነቲ ተላዒሉ ዝጸንሐ ኣህጉራዊ እገዳታት ዳግማይ ንምጽናዕ ንዝወሰደኦ ስጉምቲ ደገፎም ገሊጾም። ብዘይካዚ፣ ኢራን ምስ ኣህጉራዊ ትካል ተቖጻጻሪ ኒውክለሳዊ ጸዓት ማለት IAEA ምትሕብባር ክትቅጽል እቶም ሚኒስተራት ተማሕጺኖም። ኣፈኛ ሚኒስትሪ ጉዳያት ወጻኢ ኢራን እስማዒል ባጋይ ትማል 13 ሕዳር ነቲ ብሚኒስተራት ኣባል ሃገራት ጉጅለ ሸውዓተ ዝተዋህበ መግለጺ መሰረት ዘይብሉን ዘይሓላፍነታውን ክብል ብምንጻግ፣ እቲ ደገፍ ንኣህጉራዊ ሕግታት ንዝጥሕስ ተግባራት ምትብባዕ ከም ዝኾነ ነጺሩ። 2015 ኣብ ዝተበጽሐ ኒውክለሳዊ ስምምዕ ዝፈረማ ፈረንሳ፣ ጀርመንን ብሪጣንያን መብጽዐን ኣብ ምትግባር ከም ዝፈሸላ እቲ ኣፈኛ ብተወሳኺ ወቒሱ። እዚ ከምዚ ኢሉ እንከሎ፣ ኣፈኛ ሚኒስትሪ ጉዳያት ወጻኢ ኢራን ነቲ ብጉዳይ ኲናት ዩክሬን ብጉጅለ ሸውዓተ ኣብ ልዕሊ ሃገሩ ዝቐርብ ተደጋጋሚ ክስታት ብምንጻግ፣ ኢራን እቲ ኲናት ብዲፕሎማስያዊ ዝርርብ ክፍታሕ ዘለዋ ድሌት ደጊሙ ኣረጋጊጹ። ባይቶ ጸጥታ ሕቡራት ሃገራት ኣልዒልዎ ንዝጸንሐ እገዳ ኢራን ድሕሪ 10 ዓመታት ብ28 መስከረም ዳግማይ ከም ዘጽደቖ ዝዝከር እዩ። ኣሜሪካ ምስ ኣርጀንቲና፣ ጓቲማላ፣ ኤል ሳልቫዶርን ኤኳዶርን ኣብ ክልተኣዊ ንግዳዊ ስምምዕ ከም ዝበጽሐት ቤት ጽሕፈት ዋይት ሃውስ ትማል 13 ሕዳር ኣፍሊጡ። ብመሰረት ስምምዕ፣ ምምሕዳር ኣሜሪካ ኣብ ሃገሩ ኣብ ልዕሊ ክዕደኑ ወይ ብተፈጥሮ ክፈርዩ ዘይክእሉ ከም ባናናን ቡንን ዝኣመሰሉ ዝተወሰኑ ፍርያት ከኽፍሎ ዝጸንሐ ቀረጽ ብኸፊል ከወግድ እዩ። ኣማሲኡ ድማ እዘን ኣርባዕተ ሃገራት ላቲን ኣሜሪካ መድሃኒት፣ ኬሚካላት፣ ማሽነሪታትን ፍርያት ሕርሻን ሓዊሱ ንዝተፈላለየ ፍርያት ኣሜሪካ ዕዳጋታተን ክፉት ክገብራ ተሰማሚዐን ኣለዋ። ይኹን እምበር፣ ኣሜሪካ ኣብ ልዕሊ እታው ፍርያት ኤኳዶር እተኸፍሎ ተወሳኺ ቀረጽ 15 ሚእታዊት፣ ኣብ ልዕሊ ፍርያት ኣርጀንቲና፣ ጓቲማላን ኤል ሳልቫዶርን ድማ 10 ሚእታዊት ኮይኑ ከም ዝቕጽል ተሓቢሩ ኣሎ። እቲ ስምምዕ ኣብ ዝመጽእ ሰሙናት ሙሉእ ብሙሉእ ክዛዘም ትጽቢት ይግበር። ክቡራት ተዓዘብትና፣ ዜና ንምዝዛም ኣርእስታቱ ክደግመልኩም። ፖሊስ ኤርትራ ብሞያዊ ፖሊሳዊ ትምህርቲ ዘሰልጠኖም ልዕሊ 700 ኣባላት 37 ዙርያ ሃገራዊ ኣገልግሎት ኣመሪቑ። ሕብረተሰብ ኩነታትን ናይ ተጠቃምነት ዕለትን ሃለኽቲ ኣረጋጊጹ ክዕድግ መዘኻኸሪ ቀሪቡ። ዑረት ዘስዕቡ ሕማማትን ሓደጋታትን ንምውጋድ ዜጋታት ግቡእ ክንክን ኣዒንቲ ከዘውትሩ ሞያውያን ጸዊዖም። ካናዳ ምስ ህንዲ ዘለዋ ንግዳዊ ዝምድና ናብ ንቡር ንምምላስን ንምሕያልን ብንጥፈት ትሰርሕ ከም ዘላ ኣፍሊጣ። ኣሜሪካን ደቡብ ኮርያን ዝርዝር ናይቲ ብዝሓለፈ ወርሒ ጥቅምቲ ዝበጽሖ ንግዳውን ጸጥታውን ስምምዕ ኣውጺአን። ኢራን ኣባል ሃገራት ጉጅለ ሸውዓተ ነቲ ተላዒሉ ዝጸንሐ እገዳታት ዳግማይ ንምጽናዕ ንዝተወስደ ውሳኔ ዝገበሮ ደገፍ ኮኒናቶ። ሓፈሻዊ ዜናታት ተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ።